ሰላምታ የቐድም ክቡራት ኣሕዋተይ፣ ኣብ ህይወትኩም ዕድመን ጥዕናን ኣብ ስራሕኩም ዓወትን ኣሳልጦን ይምነየልኩም። ብምቕጻል ካባኹም ዓበይትን ንኣሽቱን ኣሕዋተይ ምኽሪ ደልየ እየ ቀሪበ ዘለኹ። ስመይ እኳ ንድሕነተይ ክብል ክዕቅቦ እየ ዝመርጽ። ኣነ በዓል ሓዳርን ኣቦ ቆልዑን እየ። ኣብ ሓዳር እውን ብርክ ዝበሉ ዓመታት ጸኒዐ ጸኒሐ ኣለኹ። ምስ በዓልቲ ቤተይ ኣብ ግዜ ንእስነትና ኣብ ዓዲ ብስድራ ተመርዒና ጽቡቓት ቆልዑ እውን ወሊድና ኣለና። ኣብዚ ሕጂ ግዜ ግን ምስ ሰበይተይን ደቀይን ኣብ ስደት እየ ዝነብር ዘለኹ። ምስ በዓልቲ ቤተይ ሄለ ሓዳር ካብ ዝጅምሮ ኡፈ ኢለ ኣይፈልጥን። ናብራ ስደት ርእሱ ዝኸኣለ ጭንቀትን ጸቕጥን እኳ እንተለዎ፣ ንኹሉ ክኢለ ግን ተቐቢለዮ እየ። ምስ ሰብካ መዓት ዳርጋ ገዓት እኳ ዝተባህለ፣ ጸቕጢ ስደት ኣብ ኩሉ ኣብ ስደት ዘሎ ሰብ እዩ። ኣነ ኸኣ ከም ሰበይ ርእሰይ ከየድነንኩ ንናብራ ስደት ተፋሊመዮ ይፋለሞ እውን ኣለኹ። እቲ ቀንዲ ጸገም ኮይኑኒ ዘሎ እምበኣር ናይ ሰበይተይ ባህርያት እዩ። ሰበይተይ ኣብ ዓዲ ከለና ትዳፈረኒ፣ ኣፍ ኣፈይ እውን ትምልሰለይ ነይራ። ሽዑ ግን ቆልዓ ስለ ዝነበረት፣ ደሓን እያ ቆልዓ እያ፣ ክትጎድፎ እያ ትኸውን ኢለ ብምሕሳብ ንነብሰይ ባዕለየ ተስፋ ዝህባ ነይረ። ሰበይተይ ግን ኣብ ክንዲ እንዳዓበየት ትዓቢ፣ እናዓበየት እያ ትንእስ ዘላ። ኣብዚ ስደት ምስ መጻና መሊሳ እያ ገዲዳ። ንዓይ ከም ሰብኣያ ክብሪ ትህበንን። ኩሉ ትዛረቦ ቃላት፣ ትገብሮ ተግባራት ከም ተንዕቐኒ እዩ ዘርኢ። ቅድምሲ ኣፍ ኣፈይ ጥራይ እኳ ትምልሰለይ ነይራ። ሕጂ ግን ኣፈያ ተትሕዘኒ ዘላ። ገጭ ገጭ ስለ ተብለኒ ደፊረ ክዛረብ ኣይክእልን። ምስ ካልኦት ሰባት ኮይና ተዋርደኒ፣ ንሓዳርና እውን ክብሪ የብላን። ንሓዳርናን ንነብሳ እውን ከይተረፈት ምስ ካሊኣ ተወዳድሮ። ብዝጠቅምን ዘይጠቅምን እያ ትጨቓጨቐኒ። ከም በዓል ቃል ኪዳና መጠን ናተይ ሓሳብ ፈጺማ ኣይትሰምዓንን። ናተይ ጥራሕ ይሰማዕ በሃሊት እያ። በቃ ዳርጋ በይና እያ ሓዳር ትገብር ዘላ እንተበልኩ ኣየጋነንኩን። ዝሓሰበቶ ባዕላ እያ ትውስኖ። ሕጂ እሞ ኸኣ እቲ ኣፍ ኣፈይ ምምላስ ምስንዓቕ ተመኒዋ ብስጋዊ ርክብ ትቐጽዓኒ ኣላ። ምስኣ ካብ ዝራኸበሉ ጾመይ ዝሓድረሉ ይበዝሕ። ጾታዊ ርክብ ምኽላእ ካብቲ ቀንዲ ንዓይ መቕጽዒ ትጥቀመሉ እዩ። ብኣፈይ ሒዛትኒ ከይኣክል ከም በዓል ቤታ መጠን እቲ ካብኣ ጥራሕ ክረኽቦ ዝኽእል እውን ከሊኣትኒ። በዓል ሓዳር ክንሰይ ግን ከኣ ካብቶም ሲንግል ዘፍሊ የብለይን እንተበልኩ ኣየጋንንኩን። ወረ ሲንግልሲ ኣብ ዝደለዮ ምስ ዝደለዮ እኳ ይሓድር። ኣነ ግን ብቓል ኪዳን ተቐይደ ወስ ክብል ኣይከኣልኩን። እዚ ነገር ሕጂ እዩ ገዲዱ እምበር ኣብ ዓዲ እንከለና ዝጀመረቶ እዩ። እዚ ስጋዊ ርክብ ምኽላእ፣ ምድፋር፣ ምንዓቕ ኩሉ ሰበይተይ ትገብሮ፣ ኣነ ሕማቕ ሰብ ኮይነ ዘይኮንኩስ ስለ ዘይተፍቅረኒ እያ ኢለ ዝሓስብ። ሓሳበይን ሓሳባን ባህረይን ባህሪኣን እውን ፈጺሙ ኣይራኸብን እዩ። ኣነ ብጣዕሚ ዓቃል እየ። ንኹሉ ሕማቕን ጽቡቕን ናይ ምጽዋር ዓቕሚ ኣለኒ። ካብ ብዙሕ ምዝራብ ብዙሕ ምስማዕ እየ ዝፈቱ። ስለዚ እየ ኸኣ ንኹሉ ተግባራታ ጸይረ ንደቀይ ክብል ምስኣ ዝነብር ዘለኹ። ሕጂ ግን ምጽዋር በዚሑ ኩሉ ነገር ተወዲኡኒ። ኣብ ጥዕናይ እውን ብሰበብ ዘይቅሱን ህይወት ሕማቕ ኣለኹ። ኩሉ ልዕሊ ዓቕመይ ኮይኑኒ። ንሰበይተይ ክቕይራ ብዙሕ ፈቲነ እየ። ንደቀይ ክብል እውን ብዙሕ መስዋእቲ ከፊለን ተሳቕየን እየ። ሕጂ ግን ዓቕለይ ተጸንቂቑ፣ ሓይለይ ተዳኺሙ፣ ጥዕናይ እውን ጽቡቕ የለኹን። ሕጅስ እንታይ እንተገበርኩ ይሓይሽ ትብሉ? ምኽርኹምን ሓሳባትኩምን ካብ ዘለኹዎ ጭንቀት ክወጽእ እንተሓገዘኒ ምኽርኹም ሃብኒ። ሰላምታ ኣይረሳዕኩን ክቡራት ቤተሰብ መሆሳር። ሎሚ እውን ከም ልሙድ ሓደ ካብ ቤተሰብ መሆሳር ምኽሪ ደልዩ ቀሪቡ ኣሎ እሞ ተገዲስኩም ምኽርኹምን ሓሳባትኩምን ክተካፍልዎ ብትሕትና ይምሕጸነኩም። እዚ ሓውና ቅድሚ ሓደ ወርሒ ኣቢሉ ይኸውን ኣብ ዩቱብ ቻነል ዛራ ፍልጠት ቀሪቡ ነይሩ እዩ። ነቶም ተገዲሶም ምኽሪ ዝሃብዎ ሰባት ኣመስጊኑ ኣሎ። የግዳስ በቲ ዝሃብዎ ምኽሪ ስለ ዘይዓገበ እዩ ናባኹም ናብ ቤተሰብ መሆሳር ቀሪቡ ዘሎ እሞ ሃየ ምኽርኹም ለግስሉ። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ኣዝየ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።